سلام كبرات تخاتلك صقات عنا كم يكأنهم أبزحالف أوان كم تذكروا بزعبا بستفل هذه بقدي أب حجرنا زعبتو زرنا متعيد حنتي مدب أب تحت رستاوي الطعام متعيد تبل حنت زعبا قريبنا لكم نيرنا لومي جن تأمتنا نواهم جرنا لنا أب وسعي تركوا أحواتنا حاتنا سدرابيتنا كلهم سدراهمن لنفسهمن أبزي قد فمو زخركم سدرابيت نك تحجزوا تخافلو مسوعتن تجبرو زعرن نفلتينا يرد النايو نمسكنينا نزيك خون كله نزي كله جن خون انت خوينو جن تعناهم هذا عابي رقواحيو سلزي بزعبا زي حنتي بزعبا أمرت عنا حنتي زعبا قريبنا لكم علينا أنا دكتور زجراداي مساي دكتور أبراهامن دكتور فيلمون ألو سلام كلهم حبرة أكلاوي تعننا كل جزء أبجمت أطيز وزح جزء تخونا جن مسوقات تحيزو تأمراوي تعننا نولو ونازيو أقداسيو زبها مين ريو لك أخمت حنتي عزيو بلوز دخنة موتر زلوا ماكينة بزي أوتيستخت أساس زي تخيل أكلنا ونلك أخوميو أتي نعوز مرحو أمرنا قبو زخنة نيتعنا درجان تزيهالي ويون بقى تزيهالي نتا أكلنا وندوين نتا أكلنا بقبوك مرحو عيكلني سلزخا كل جزء أبتأ أمرنا زلوا نيتعنا درجة قديسنا كنسر حلوهم قبأنا نزخاخر كم زي ما توغننا مستناعي ستايسي مزلار استتحيزنا عنزارو كل ناس كندينا خابنا لو ما أنتي أبغزانا زلنا ولا بزي زلنا بسي كي بيدني إلا نزارب كي بيدني على تعبني بوشتي كسون كتبن عبد أورا لو بني بأمور زمت لو ما أنت بزي ترخيمنا زلنا نتي عبد أور كابن قد عنان مقدال نمورادنا ترخيمنا زلنا زي أبراهام كابتي حدث تاسكايوسي بجكو هذا ملكتات كم أقرب أوان زقات من نجر مرسع أبتكوابينا زلوا نجر أتكرو زي مها ويك أبصرح ناس أتكرو مسأن ويك أسوى لك زاربنا خلو أنت ناهون كايها وين تاهون كي أخي الهبوخينا كالي غير كيلكا سنيلنا كنسمى زيك على الناس كل من تاي سباتنا هنلون هون الزحجي هذي قداسنا تبنديو تبزح وان مستي النبابرنا ويتي زلنا متنا مراو تغطي ببزح مقادتاتنا نقلجو حركاو بقبو دقاس زي مركاب مالتي وي ودق اس مسان ليتي خندي كوانا نخون حسب كنا قاماتل بمحدار نزان نشتي ون افويتا خنركب زي نخيل كابت زلنا خندي وان نتس اني حسره تنفاس غير لنا خابتي افويلنا خنعرفو لزقبانا اوان نرحق علينا زي حركات عند ملكتات مالتي يخون مزينا اكسايسي حدا خابت ايزوليشن وي كازبلوي مكتا نفسها بين خاموخان بحتونا هذا خابت عبي ملكتي مساب زي مزلزاب كابت عرات كتسيخا زي مخيادونا له اذا حاجه حدا خابتي ازي كبير زقبلو صورسي ايزوليشن زبال ويكا بحتونا بينها غزا معصا ويكا كبسه مقلال كون له تبو سازي كابتي حج نزارو زلنا حنت زريد ملكتات ولا نا عمراوي صقميو ويكا صقطي علنا يلا كيترغمنا خلنا سي استفرالي كن ببهاراتنا زغلص ነገር ከም ዘሎ ግን يرين رد علينا مالتيو ببهلنا هذا ابي ነገር علينا بنغبرو ነገር مالتيو ምናልባት ንፈልጦም ሰባት ካብቲ ቀደሙም ጠባይም ቀይሮም ተሪና ወይካ አንተ ሰሚዕና ወይካ አንተ ተዓዚብና ናይ ምብጽጻሕ ባህል ያለና ويكا جيزي وسينا كوفيلكا هنا ناتباهلكا بزاباتي شجركا مقلال كونتاتكا مقلاص ولا نتي ززارب زلو سب نتي زن اب حنقولو زلو زسمعو ነገር كزارو خلوسي بقالات كغلص كلوسي اتي كابتي اكابي دزريو زنبر وي سمعو زنبر زي كونسي نايب حقي بقلل بزبله مقدن ولا فتح كرهبلو كم سخيل كمان كابتي تسمعتي زرهبو قبر مسلي راح زي كونسي كاب نفسه خمانسي كمزي خيلي مالتي اوص اي مزينا كريو خلنا ግን كمزي عينت ماي ማህበራዊ ሕክምና ኢልና ክንገልጾ እንተንኸልሲ كمزي አይርከብኒ ምክንያቱም ኩሉ ግዜ ኣብ ወጻይ ዘሎ ሰባት ኣብቲ ናይ ዕለት እንጀራ ምላይ ኣብቲ ነፍሶም ስድሮኦም ነቲ ኣብ ስርሖም ዝጽመድሉ ግዜ ስለዝኾነሲ ነዚታት ይቀየሩ ስለዚ ብዙሕ ሓጓፋት ይፈጠሪ ማለት እዩ ስለዚ ካብቶም ሓደ ምኽንያታት ፊሊ እስከ ሓደ ምኽንያታት ኮና ዝኸላሲ ክንገልጽ እንተኽእል ልካለ ዶክተር ጽጌረዳ ከም ትገልጽ ይወጽናሕኪ እቲ ዘዕበየና ማሕበረሰብ
أزيو بالزخانة كبرتاتن لعل زخانة قا سدرابيت بقاوما كاب ولاد جميرو كساب ولد بحارز خدلو ناي مأدي وقعنا نحنا زلنا مسقروا بتنا زلنا أخبروتن متحبة بارن أبنت كم تنفلتوس أو عدنا هذا قلعة اللي سدرابيتو مع ريون كبابي يوزعبيو قربيت يوزعبيكا نتصبوا نحماقن مالتي دار أي داليكا كم هم نولك كم درجاتاتو خاقيد أزي بو بتحد من ترك نريو كلنا أنا أبنت حركاتي بستفعل مهناتنا بعد ما يوم زنقرنا يحواتنا أتي بحتاو النت مالتي زي بحتاو النت تا سدرا ويكا إيرتراويت سدرا تبهر كتركب يتخلنا مهناتو كم تخل قلت يوت أنا حكي زبزح جيزي بسرعة مرات يوم كمان كم تكال زي كون اللي كاب كلتن العلن سرح كسورحو يقددو بت زلو نايت نابرا طلب مالتي كسورحو يقددو سلازي مس سدرا بيتهم يكون مس كبابيهم مس حواتهم مس ازمادهم كرخبلو زخلو وانات ازي يصببمو تختب لي اصنح كنو علاتا نايبون وقاسي حتى خبتن محبراوي مدهانيت كتب لي اصنحكي أزيو قداسي بوزح مقدو دير رأينا موسيلنا ننوبرقن سوات كندي حسوات يلعلو أو كندي فتح يومتو كندي أبنتات يلعلو مو كاب كم زنو دخل جيزي نبلو كابتي كبابي خاطم مهارو خنديو بأبنتات مالتي سلازي عندي حدا كابتي شكرات إزمس تموها زمت ويون مزبحتاو ندمت سرحكا تسرح نسدراخا تعبي مناتو سدرالو ابغزا او حجر زدلي خواخا دبعلو هيوتكا وكل مناتو كابتان نبرتي كتبل عنك تساتيان تخيل كساب كال ناي تاكس ديونا كال هيوتو بكل مرايو زحجريخا حركه بتشجر كند شجر كمان نسيو أنا سي كمي مراخو نزغل مسنا امورو تحازني نامور الناس كم حنتي برجقوي حنتي بكير جران حز هم حنتو وانشان عقنا له تعزو تخل نعملت ابنة العملية خياسي أبقال أوام تفسعت ناتادرت مسفسعت وقت تفسسيا أمرونا هم جران حسابه ابننا ملا خيخت كيت كلها أبقال أوام ملي يخفسسيو حجي كابتا حدا نعيكوين سمعنا خبتي كبي حدا كبت ابني لازم حسبه إز ناي هاجر كافل اللي وي كم زي فيليج جابس بحال كاب عندها 5 مسخاز مت فلليات له حجسو انت يسو كابت زمص خايكم تي في لوت لوصناخا كاب حبرتسب كابت تفولتو عدي ناتكا بحال زلوو كوفلي خايخا بحاره زي كون بوتا تازول خماسي نعخاسي عب نغري فولي نغري جاواتي خامسو كتمازن كيت كتفتن كل خازولو تصقطلو እዚ ሕጂ ሓደ ጾር ሓደ ካብቲ እምኒ ናብቲ ኣእምሮ ኣትዩ ዝኸብደካ ኮይኑ ይስማዓኒ ካልኣይ ከም ምስኡኻ ናይ ቋንቋ ህፅረት ቋንቋ ሲ ኣብዚ ኣንስ ምሳም ንዛረብ ዘለናስ ብትግርኛ ዘረብ ኣለና ፍቑይስ ንዛረብ ኣለኹ ብዙሕ ነገር ዝጭንቐኒ ዝሕልወሉ ናይ ሓሳባት የብለይ ኣብቲ ኣብ ደገ ኸይት ካብ ዘይትፈልጦ ቋንቋ ክትዛረብ ከለኻ ምስቲ መሳርሒ ሓላፊኻ ኣሎ መሳርሕትኻ ኣሎ ممهرتك الله ممهرك الله بمجد ترخبه ندوكان أتيها ختزارب كل خازلو شجرات الله نتحسبك قلت زي تخيل كاتزلك وشت أو سمعتات ويتسقطك كازلو سرك وتصوت عليك كاز شكمك تصور الله حد أمني كجف أمني نترس خامل شو زمان خيني سمعني حق الله أبرم كله مسو تتحيزو مس أنه براز غير زناي تقطناي ناي مزانو بحاله زب في الله يفتهم أبكوا بأدمين هذا الكوب سبات كابتي نعخا أبي كان ويون مجدي الكا حس كاوزنا بركا نتفتات بستفعلي مجدتات كرأي كان زفلت أكان زيرد أكان كابتي مجدها الليل وزي بوان كراوة حنكلو التخت كوبروز جبا أكان زي جبر كان عدلات كل جزء أبو أمور خاص لزوجلك إذا كل جزء رسمية متسمى وحابس توصل وان كان نب كم تقبلوا تصنح أبراهام بستفعلي ملكتاتو تخسيتو نبناي أمره تقدم كم تعلقاه قال مس راح دتعاس مناتو نبر يرد عناي أمنت أو عدناسي
كل جتي موق زخانة محبراوي هيوت نعمت أبجز خانده قراص إنجراس إنك أب قربيت كازو اللي يزعن لك بنتارو أب زي دقة خوي وتعوي خان كرلجن قطعال زخانة تقط لك نهيوت كتنبر نختك على زلكا قبعات كتمال بو منطركاتناي باجت وي كناي ገንዘብ ጽገምካ ስለዚ ውሕዝ ሆነ ናይ ስራሕ ዕድል ንኽት ክህልዎ ካን ወይ ወን ካብ ስራሕ ከይት ወይ ከይትግለል ክትብል ኩሉ ግዜ ኣብ ጸቕጥ እዩ ዘሎ ምስቲ ናይቲ ቋንቋ ሽግር ክበሃል ጸንሕውን 10,000 ክምልኡ ዘለዎም ፎርምታት ኦፊሳት እንዳኣኸድካ እዚ ክሳብ ትርድኦን ክሳብ ሓገዝ ትረኽበሉ ባይታ ተፈጥር ንዘሎ ናይ ኣምሮ ተፈጥረልካ ጸቕቲ ቀሊል ነገር ኣይኮነን ጥባል ሃፊል ኣብዚ ዝበልካ ያሲ ካብ ዝተፈላለዩ ደረጃ ዘለዎም ሰባት ዝተፈላለዩ ትምህርቲ ኣብዚ ነይሮም ኣብዚ ዝተፈላለዩ ቦታ ጸንሑ ሰባት ከማን ኣብ ስደት ከዱ ከለሆም ዘጋጥሞም ጸገም ምስቲናቶም ትጽቢትን ምስቲ ኣብቲ ዓዲ ዝኸድሉ ዝሓቶም ፈተነታት ኮን ኸሊ ወይ ካ ከማልኦ ዝግብኦም ክራይቴሪያስ ወይ ካ حقوقات كون خالي وسلازم نزيتات كمان عم مزانتي بجوز أقام كمان كقاطمي خالي جن هذا أقام شجر له ويكا أقام كمتسي خالي ويكا نبحكي problem كون خالي إن نحاسب جن مع عسيو مالتي دي كل من أبقى مزاربيسين أنت يكوس خلام له هو حركة بتيجوري لازم حسبه نجرب أمور خاز ملسين إذن هاي شجر مسبز حكا وي حاجز كير خب كاسو مسفلك تصورك خبدك خلو نبيك تهدم تفتر مسلكين بهذا من نتيقات بلو نابزوم أول لفت نجارات كان بعل شجارة زوم قداتي والفتاة سعو نجارات تمسيخة مستز في اللي خلوت أنا هنايتي ناي فاينانشال زلوا تزبنا تصبو نجار دس لك كم زي حلاي سلخ مش خمسين متقاوي قال مستوز الله مستناي صراحة مستنا عد خصو دويل كاتكبر كم زعيت مستبز حكا نبديت اللي والفتاة موتاتو توسخ ناي فاينانشال أقام تمتس أبزيت اللي نقدر تمتس مالتيو جتي مهدا مايزي هذا عركك علنا خلوسي هذه مدة سب دراريس تحابي أبطل مستحاب أخوي يسمعني لكن نتي سايس أبطل مستحيل لنا الكل سي أبى تحابي اللمبر نتشجر فتح له يلس زارب نيرو أجلو هنا جرز زارب كلس أنت أبطل مزاي تحابة أنا خسرت خل خسي كم زدسك بلند خل لي ساتنبر كسرت سيقبلني بتحدث اللوم على تيه هتزبل كيوجن أمنت كم زي نبتزبل كيا متستران خوي نسي حدث كاب نفسه ملعب كسن كله كابتي ناتو سرح كاب عرض كم سوق حساب سلشوكا ولا أنا عسوق أنا فكاي مش الله تام عتاس كبيرات كاتو عسوا لو معز دك يسرخ بعلو مع سمت كوينة تفلو نجار الله نفسها ملعب نبشاور متاوت مخاد سلشوكا ندق خا كمان كيتو العلو زغلالو كم زعينة ملكتات كوينو مخا بزح زي العلاقة تصوم من ترى وسيدو زي حدا خبت عبي ملكتيو نتيا خمت زبلاز نتي نفسها خا ماكينات ترى حسيب كياسي مخاص غزوار ترى خون كاسا ماكينات نجرك هلا وبرهيت قبر الله خو رسنا الله خو يعتب الزلامات سو إذا حدا خبتي قلتي فكاك حاجة سدري اللي وان كوين سمعني رامي صباح هجي انتهينا كابزي نرئي سوات مستي تثبيتهم زي متقطن عينت نابرا كونتات باهلي هيوت كقاطمون كلوسي نوعو كوب قبرون تزكيلهم ويكا مسو كمتقطن تمتقطن نفسهم قبر ملسي أكلوا يخون خليو سنة أمراي خاب في الليل كسنة أمراي كلهم زي كلن تخينوسي عند استفلاليز أجمعات باستفلالي مهنياتات كم تسكم سخيلي مالتيو نجركن نحنا هذا جزء أبزي نرين تايو سبات بزح جزء دا يبرز قط يعلني لهم تحاسبهم نفسهم كحكموا يفتنيهم ببهلاوي مجدي وي نحنا كالتشر هذا زي فنان تايو تي نعمل فساوي رجعات فويتا كركب إنتانسي ناب زبل حسب كمان كرخلي وسبنا نفسه بعلو زي مخراخون خلي ويكا سبات مبارز أبال انتهيت كا ويكا بيت صلوت كيت كا دقف انت رايح كا هايش إلكا تمخرلو جزيالو هذا وان كمان كوز أي سبات نخمزيا كهتسبي ليت أبال ويكا صلوت بيت كهيدي ليلو خمان كوز أي كمز خمان يقات منيو نحناون كم بهالي هذا سب كل جزء زرناءن بوت هذا وهون حيال انتوينو حيال إنسانس انت مالتيو مهور انتوينو فلات كيلا انتوينو تي بوت هذا وهون بر بأنس أروحا بزو سرح زفتو بزو نفسه زفتو جيركا مقطار ويكا كيلا أيكون أنت توهيلوسي تي زوهابو قمت يتحت
ስለዚህ ትሰብ ዋላ ንነፍሱ ከም ጭንቀት ዋላ ገይሩ ኣይቁፀራ ግን ብዝተፈላለየ ምልክታት ክመጽእ ይኽእል እዩ ንሕናውን ከም ሓኻይን ኮይኖም ሰባት ክመጹና ከለው እቲ ዝህቡና ዘሎ ምልክታት ናይ ብሓቂ ምስ ኣካላዊ ጸገም ዝተሓዘ ድዩ ወይስ ምስ ኣእምራዊ ጸገም ዝተሓዘ ኢልናሲ ክንፈላሊ ክንክእል ኣለና ምክንያቱም እቲ ግቡእ ዝኾነ ምርመራን ሕክምናን ክንገብር እንተኮይና ሓደ ከነስተባሃለሉ ዘለና ነገር ግን ነቲ ንገብሮ ናይ ኣእምራዊ ደገፍ ወይ ከዓ ጸገም ድሎ ዘለና ወይ ከይቲ ባህሊ ጸበል ገለ ንብሎ ዘለና ዝድግፍ ዘሎሲ ነቲ ኩነት ወይ ከዓ እቲ ኣካላዊ ጸገም ንዘለዎ ወይ ከዓ ናይ ብሓቂ ናይ ኣእምሮ ጸገም ንዘለዎ ሰባትሲ ሙሉእ ክኾን ኣይክእልን እዩ ስለዚ እቲ ናይ ኣእምራዊ ደገፍ ዝኸውን ዘሎስ ምስቲ ናይ ኣካላዊ ደገፍ ወይ ከዓ ሕክምናዊ ደገፍ ክኸውን ከም ዘለዎ ግን ክፈልጥ ክንክእል ኣለና ናብተን ምልክታት እንተመፂናሲ እተን ሓደ ምልክታት ኣቦታና ንርኤንሲ እንታይን ፊልሞን ካባሃ እንጅምር ቅድሚ ናብተን ምልክታት መኸድና ኣብታ ክዛርያ ፀንሐ ክምልእ ከብለላ ንኣብነት ብናይ ውድብ ዓለማዊ ጥዕና ክንዛረብ ከለና ሓደ ጥዕና ዝበሃል እንታይ ማለት እዩ ጥዑይ ንብሎ እንታይ እዩ ጥዕና ብብዝሕ ከምቲ ቀዲምና እውን ኣብቲ መእተዊ ዝበልናዮ ናይ ኣካላዊ ብቕዓት ጥራሕ ኮይኑ ይስማዕና ግን ጥዕና ምስኣን ሕማም ወይ እውን ምስኣን ስንክልና ጥራሕ ደይኮነ ኣካላውን ማሕበራውን ኣእምሮኣውን ድልውነት ወይ እውን ድልውነት ክህልወካ እንከሎ እዩ ጥዕና ዝበሃል ብኡ መንፅር እዚ ኣእምሮኣዊ ጥዕና ዝበሃል ከዓ ልክዕ ከምቲ ክትገልጪ ፀናሕኪ እቲ ውድብ ጥዕና ዓለም ከም ዝሕብሮ ወይ እውን ከም ዝብሎ ኣእምሮኣዊ ጥዕና ክንብል ከለና ሓደ ሰብ ንምጣዕም ናብ ናይ ተባዕታይ ቅፅልና ክንጥቀም ሓደ ሰብ ንኽልቲኡ ፀወታ ግን ሓደ ሰብ ዘለዎ ዓቕሚ ኣለልዩ ምስቲ ኣብ ሂወት ብተራ ከጋጥሞ ዝኽእል ናይ ነውፂ ወይ እውን ናይ ስትረስ ንብሎ ኖርማል ስትረስ ንብሎም ኩነታት ተላቢሱ ኣፍራይ ኮይኑ ንሕብረተሰቡ ክጠቅም ዝኽእለሉ ብቕዓት ምዝህልዎ እዩ ኣእምሮኣዊ ጥዕና ዝበሃል ሕጂ ታያና ኣብዚኣ ንብል ክእለቱ ኣለልዩ ነቲ ዘለዎ ቀጻሊ ከጋጥሞ ዝኽእል ተራ ዝኾነ ናይ ሂወት ስትረስ ብግቡእ ተላቢሱ ወይ ኮፕ ገይሩ ከምቲ ክትገልጽ ፀናሕኪ ኣፍራይን ኮይኑ productive and fruitful ኮይኑ ነቲ ሕብረተሰቡ ክረብሕ ወይ እውን ከጠቅም ከሎ እዚ ኣእምሮኣዊ ጥዕና ዝበሃል ጂ ነዚአን ካፕሲን ኩለን ከውፃና ዝኽእላ ጠንቅታትን ምልክታትን እዚአን ክንገልጽ እንደለና ማለት እዩ ንኣብነት ሓደ ካብቲ ብብዝሕ ዝርአ ከምዝውን ክንገልጾ ፀናሕና ከቢድነት ብርእስኻ ኣብ ርእስኻ ዝፀዓነካ ዘሎ ወይ ዝፀቕጠካ ዘሎ ኮይኑ ቅጻሊ ይስማዓካ ነገራት ካብቲ ተሓስቦምን ትርድኦምን ውፅእ ክብሉ ከለው ናብ ኣካላዊ ምልክታት ይኸይድ እዚ ሳይኮሶማቲክ ዲስኦርደር ንብሎ ካብ ኣእምሮ ድመንጨወ ግን ናይ ኣካላዊ ምልክታት ማለት እዩ ቀጻሊ ቃንዛ ርእሲ ወይ እውን ፅሩሩ ምባል ቃንዛ ከብዲ ቅዛነት ምስኡ ኣብ ወውዕ ስምዒት ዘለዎ ኩነት ከለኻ ወይንኻ ብሓሳብ ተጠፍእ ወይ እውን ቅዛነት ካኒ ይስማዓካ ወይ እውን በይንኻ ዘለኻ ኮይኑ ይስማዓካ ኣብ ሕብረተሰብ ክትሕወስ ኣዝዩ ይፅላእካ ወይ እውን ሶሻል አይዞሌሽን ትፈቱ ማለት እዩ ምስኡ ዘይንቡር ዝኾኑ ወይ እውን ብተፈላለየ ምክንያት ንሕክምና ከይድካ ተራእኻዮም ክምለሱ ዘይክእሉ ምልክታት ከም ፀኒሕካ ዝመፅእ ቃንዛ ናይ ኣካላት ብፍላይ ኣብ ሕቑ ኣብ ከብዲ ኩሉ ዓይነት መርመራ ተገይሩ ክርከበሉ ዘይክእል ነፀርታ ማለት እዩ ካልእ ፀኒሕካ እውን ውፅኣት ተምላስ ብፍላይ ከዓኒ ነገራት ከም ክብድ ክብሉኻ ከለው ወይ እውን ሓደ ከናውፀካ ዝኽእል ኩነታት ኣብ ድኽሰተሉ ቀጻሊ ተምላስ ውፅኣት ገብርልካ ማለት እዩ እዚ ሕጂ ሓደ ገለ ካብቶም ክንሪኦም ንኽእል ኣብ ከምዚ ኩነት ዘለዉ ምስኡ ዝርአ እዚ ራዕድን ወይ ፈርፈርታ ናይ ኣካላት ምርሃፅ ልዕሊ መጠን ምርሃፅ ናይ ሰውነት ብፍላይ ኣብ ኢድና ዘጋጥሙ ማለት እዩ ካልእ ብዙሓት ክትገለጽ ትኽእል ግን ከምቲ ኣቐዲሙ ክሕበር ዝፀንሐ እዚኦም ምልክታት ካብ 2 ሰሙን ንላዕሊ ብፍላይ እንድሕ ዝደጋገሙካ ኮይኖም
እንታይ ማለት እዩ ገለ ነገር ኣብ እሙረኻ ከጋጢሙ ወይ እውን ፀቕጢ ክህልወካ ስለ ዝኽእል ዝተኻለ መጠን ቅልጢፍካ ናብቲ ሓገዝ ክትረኽበሉ ትኽእል ቦታ ምኻድ እዚ ሓደ ካብቲ ገዳሲ ነገር ማለት እዩ ብጣዕሚ ጽቡቕ ስለዚ እቲ ኣብዚ ንገብሮ ዝነበርና ዕላል እንታይ እዩ ዝርድአና ነቲ ፀገማትካ ከተለልዮም ክትክእል ኣለካ ማለት እዩ እቲ ኣፍልጡ ኣገዳሲ ከም ዝኾነ ፈሊጥካ ክትቅበሎ ከም ዘለካ ተቐቢልካ ሓገዝ ንክትደሊ ወይ መፍትሒ ክትደሊ ከም ዘለካ እዚ ተበግሶ ክትወስድ ከም ዘለካ ንሳጥሮ ኋላ እንት ዘይኮንኩ እቲ ካልእ ሰብ ከማል ነቲ ኣፍልጦ ክህሎ ከም ዘለዎ ማለት እዩ ስለዚ ካብቴን ሓደ ግብራዊ መፍትሒታት እንታይ ኢልና ምመኸርና ኣብርሃም ተቀዳሚቲ ከምታ ዝበልከ ዘለካ ሽግር ከም ደለካ ኣሚንካስ ምእማንም ምቕባልን እዩ ግን ከምዚ ሓንሳብ ትጭነቕ ብስራሕ ትጭነቕ ብናብራት ትጭነቕ ብሂወትካ ትጭነቕ ብዙሕ ነገራት ክኾን ከለኻ ወላ ኣነ ካብቲ ኣነ ዝገብሮ ነገራት ሓንሳብ ናይ ስራሕ ፀቕጢ ክህሉ ክመፀኒ ከሎስ ብእግርኻ ምኸድ ውሕ ዝበለ እዋን ብእግርኻ ምኸድ ከም ስፖርት ወይ ኤክሰርሳይስ ክትወዞ ቀሲልካ ትከይድ ትኽእል ዝበለፀኻ ቅልጥፍ ኢልካ ትከይድ ከለኻ ማለት እዩ ወይ ከዓ ኣብ ጅም ኣቲኻ ክሰርሕ ከለኻ ስፖርት እንጂ ስፖርታዊ ምስትኻል ብዙሕ ስፖርት ምስ ብዙሕ ጥቕምታት ዘለዎ ናይ ልቢ ናይ ካለገለሲ ኣብ ኣእምሮውን ምስ ዝዳረግ ጥቕሚ እዩ ዘለዎ ኣብ ግዜ ስፖርትሲ ኣለው ገለገለ ኬሚካላት ወይ ሆርሞናት ኣለው ከም በዓል ሴሮቶኒን ኢንዶርፊን ዝበሃሉ ብዙሓት እውን ኣለው እንዲኦም እዚኦም ከምዚ ናይ ሓጎስ ኬሚካል ኢኻ ትብሎም ንኣብነት ዋላ ዞም ጎየይቲ ሓንሳብሲ ከምዚ ናይ ወልፊ ናይ ጉያ ዝበሃል ኣሎ ቀጻሊ ትጎይ ተራ ኮንካስ እቲ ኢንዶርፊን ከም ሞርፊን ዓይነት ሪሊዝ ስለዝኾና ነብስኻሲ ከም ትሕጎስ እሞ ክልተ መዓልቲ ወላ ሓንቲ መዓልቲ ወኪርካ ስልቹ ኢልካ ውዕል እዚ ሕጂ ካብቲ ሓደ ክትገብሩ ዘለካ ናይ ምቅስቓስ ማለት እዩ ከምዚ ካልእ እንታይ ኣሎ መስለኪ ከምዚ ናይ ሙቹ ቦታ ኣሎ ኮምፎርት ዞን ዝበሃል ምሽ ደስ ብለካ ነቲ ቦታ ክዝክሮ ከለኻ ወይ ኣብ ሓደ ናትካ ኣብዚያ ኸይድ ከሎ እዚያ ክዝክር ከሎ ከምዚያ ክገብር ከሎስ ሕጉስ ትብሎ ኣሎ ምቾት ዝስማዓን ትብሎ ነገራት ኣሎ ሓደ ካብኡ ሙዚቃ ምስማዕ ዙሑል ሙዚቃ ክኾን ይኽእል ወይ ከዓ ሕጂ ኣብ ደገ ትርአ ኣለኻ ኮንካ ንዓድኻ ዘዘኻኽረካ ሙዚቃ ሰምዕ ከለኻ ምሽቲ ናይ ቆልዕነትካ ዲ ወይ እቲ ናይ ቀደም ማሕበራዊ ሂወት በዚ ግዜ ትመፂልካ ትርአ ኣለኻ ኮንካ ንዑ ክዝክር ከለኻስ ነቲ ናይ ኣእምሮኻ ዝቕስን ዝህድኣካ ነገር ክትገብር ከለኻ ሓደ ካብቲ ባዕልኻ ትገብሮ ትኽእል እዩ ካብቲ ሕክምና ወፃኢ ካብቲ ሰብ ሞያ ከይድካ ትረኽቦሲ ባዕልኻ ኣብ ገዛኻ ትገብሮ ትኽእል ነገራት ዝብና ኣሎ ካልእ ምስኡ ሓደ ካብቲ ቀንዲ መፍትሒታት ሽግርና ዝኾነ ግሉጽነት እዩ ንኣብነት ሓንቲ ኣብነት ክገልጸልኩም ካብ ደጋጥምና ኣብ ስራሕ ማለት እዩ ኣብ ኢመርጀንሲ ከለና መንሰይ ከዋና ወዲ 23 4 ኣቢል እዩ ኣብ ደገ ዝቕመጥ ነይሩ ከምቲ ክንገልጾ ፀናሕና ብዙሕ ናይ ሂወት ሓርጎጽ ነይሩ በዚ ከዓ ዝፅበይዎ ስድራ ኣለዉ ኣብ ከምዚ ኩነት እንከሎ ዝነበሮ ይሰርሐ ንሰድድ ስድራ ክሕግዝ ፍትን ሓደ መዓልቲ ብዙሕ ኣይጠዓሙን ኣብቲ ዝነበሮ ከባቢ ናብዚ ዓዲ ክመፅእ ኢሉ ይመፅእ እንተመፅእ ምስቲ ዘለና ናብራ ኣብ ስድራ ምስኣተወ ብዙሕ ባህ ይብሎን ማለት እቲ ሶዶ ነበረ ካልካል ይፅበ ነይሩ ኣብዚ ክመፅእ እንከሎ ተረኣየ ከምቲ ተፅበየ ኣይኮነን እንታይ ገይሩ ትፈልጡ ዘሎ ነብሱ ሓኒኡ ነፍሲ ቅትለት ፈቲኑ ማለት እዩ ሓኒኡ ኣጋጣሚ ኣርኪቦሞ ገለ ሒዞሞ መፅኦም ድሕሪኡ እቲ ክትብሎ ፀናሕካ ኣብርሃም ወይ ዓንቶይ ዝገለፅናዮ እቲ ብቋንቋኻ ክትረዳእ ምኻል ዓብዪ ፀጋ እዩ ዕድል ስለ ዝረኸብና ክንረዳእ ፈቲና ነዊሕ ሰዓታት ካብቲ ናይ ኤመርጀንሲ ሰዓት እውን ፍልይ ኢልካ ምክንያቱ ሕገዝ ስለ ዘለዎ ብምውፁእ ጥራሕ ነቲ ኣብ እምርኡ ዝነበረ ዝተሰምዖ እፎይታ ክግለኩም ኣይክእልኒ እንጂ ግሉጽነት ኣገዳሲ እዩ ከምቲ ዝበልናዮ ሓደ ሰብ ኣእምራዊ ጥዕና ኣለዎ ክንብሎ ተኾይና ናብተን ናይ ዓንቶይ ዝበልናያን መግለፂ ናይ ውድብ ጥዕና ዓለም ናብና ክንምለስ ብቕዓቲ ዘለዎ ብቕዓቱ ወይ እውን ተኽእሉ ብግቡእ ዝፈልጥ ኣብነት 100 እንተለዋኻ 120 ክትሕግዝ ኣይትኽእል ኢኻ እዚኣ ርድእቲ ነገር ስለዚ ተን 100 ንምንታይ የድልኻ ንኸመይ ትገብረን ነቲ ክሕብር ዘለዎ ብግቡእ ምሕባር እውን ኣገዳሲ እዩ ማለት እዩ ምክንያቱ ነቲ ክማላእ ዘለዎ ነገራት ክበዝሕ ይኽእል ግን ንዓቕሚ ዘይብልካ እውን ዓቕሚ የብለይን ኢልካ ምግላፅ እዚ እውን ሓደ ካብቲ መፍትሒ እዩ ካልኣይቲ ዓንቶይ ዝበልና እታ ኣብ ዓድና ዘላ ማሕበረሰብ ወይ እውን ስድራ ቤት እታ ዘለና ከባቢ እውን ነምፅእ ኣለና ሓንቲ ካብን እዛ ዝበልና ናይ ቡን መደብ ወይ ናይ ቡን ወግዒ ማለት እዩ
ጎረቤትካ እቲ ብጻይካ ዝተፋለየ ርዳእና እዩ ቦታር ሓቂ ኣብ ዝመጽኦም ዝሕብሩና ዋላ ምስ ጎረቤትካ ወና ይተፋለጥ ኒኻ እንዳት ኤርትራው ክንስኻውን ሓሳብ ምክንያቱ ስራሕ ብዙሕ ይለካ ጊዜ ኣራኽቦ የብልካን ብኽኡ መጠን እውን ኣብ ስድራ ኣብ ደቅኻ ናብ ካልኻ ተወፍሮ ዓቕምን ዕድልን ብኡ መፅር ድርድ በለይ ስለዚ እዚኣ ሕብረተሰብታ ኤርትራዊት ትበሃል ሕብረተሰብ ወይ እውን ስድራ እዚኣ እውን ብተኻለ መጠን ክነዕኾኻ ኣለና ፀገማና ንዕል ንረዳዳ እስኪ ነውፃዮ ዋላ ምዝራብ ዓብ ፍታሕ እዩ ሽግራትና ለዚን ካብተን ክንገብረን ዘለና እውን ኣዝያ ኣገዳሲት ዝኾነት ካብ ብሕታውነት ክንወፅእ ኣለና ብሕታውነት ግድን በይንኻ ስለዘይኮንካ ስራሕ ስለዘይከድካ ኣይኮነን ግን ናይ ሓሳብን ናይ ኣእምሮን ብሕታውነት ክህልወና ወይ እውን ክትከዓና እንተሪእና እውን ቀልጢፍና ከም ዝበልናዮ እቲ ማሕበራዊ መድሃኒት ኣዝዩ ኣገዳሲ ምዃኑ ተረዲእና ክንጥቀመሉ ኣለና ናይ ብሓቂ ፍልይ ሕጂ ዝነግረና ዝፀናሕካ ብጣዕሚ እያ ዝሕዝን ኣጋጣሚ እዩ እቲ ፅቡቅ ነገር ግን ብሂወት ተሪፉ እቲ ሰብሲ ዋላ እቲ ስምዖ ዝነበረ ገሊፁ ሲ ናይ ብሓቂ ከቢድ ነገር ከም ዘይኮነ ዋላ ካልኣይ ዕድል ረኺቡ እዚስ ዕድለኛ ኮይኑ እቶም ዕድል ዘይረኸቡ ግን ስምዒታቶም ክገልፁ ስለዘይፈተኑ ምክንያቱም ኣብርሃም ክንጅምር ከለና እንታይ ይብል ነይሩ ሓንቲ ብርጭቆ ሲ ዋላ እምኒ እንተመሊእካዮ ዋላ ማይ እንተመሊእካዮ ሲ ካብ ትሕዞ ሲ ዝተወሰነ ዓቀን እዩ እምበር ካብኡ ላዕሊ እንተኾይኑ ሲ መሊኡ ክፈስስ እዩ ስለዚ እቲ ሽግር ዘለዎ ሰብ ቀልጢፉ ሽግሩ ብምግላፁ ከምዚ ናይ ድኻም ምልክት ዘይኮነስ ናይ ብሓቂ ፍታሕ ትረኽበሉ ንሓደ ብልሒ ከም ዝኾነ ኣብ ግምት እቲና ክንሰርሐሉ ክንክል ኣለና ንሕና እውን ኣብ ወፃኢ ዘለዉ ስድራና ኩሎም ይፅዕሩ እዮም ይደኽሙ እዮም ግን ኩሉ ሰብ እናቱ ስጋብ ዝውድኦ ክፅበ የብሉ ስጋብ መወዳእታ ዘይኮነሲ ዋላ ዝኾነ ዘይንቡር ምልክት ዋላ ኣካላዊ ኾን ህሊ ዋላ ስነኣምራዊ ዝኾነ ነገር እንተሰሚዑዎ ቀልጢፉ ከይዱ ናብ ሓገዝ ክረኽበሉ ናይ ግድን ኣይኮነ መድሃኒት ክዋሃበካ ብምዝራብካ ሓሳብካ ብምግላፅካ ብዙሕ ሓበሬታን ብዙሕ ከዓ መልስን ክትረክብ ስለትኽእል ሲ ናይ ብሓቂ ንሂወትካስ ነቲ ካብ ጉጉይ ናብ ፅቡቅ ከምጾ ዋላ ወልፊ ኣብ ወልፊ ዘለዉ ሰባት ከማን ንነብሶም ከም ሓክምና ከምዚ ኣብርሃም ፅብቅቲ ጌርካ ትነግረና ፀኒሕካ ከም መድሃኒት ቆፂሮም እምበር ወልፊ ዘለዎ ሰብ ከምዚ ንንዕቆ ወይ ከዓ ንውግኖ ክኸውን ከም ዘይብሉ ግን ካብዚ ንምሃር ማለት እዩ ግን ኣብ ወፃኢ ዘለዉ ስድራና ነዚ ኩሉ ከብሉ እንተኮይኖም ሲ እቲ ጥዕኖም ኣገዳሲ ከም ዝኾነ ብፍላይ ከዓ ናይ ኣእምሮ ጥዕኖም ኣካላዊ ጥዕና ማዕረ ኢኻ ኣእምራዊ ጥዕና ቦታ እኩል ዝኾነ ዋላ ማዕረ ዝኾነ ቦታ ሂቦም ቆላሕታ ገይሮም እቲ ዘድሊ ነገር ኣብ ሽግር ኣብ ዘጋጥመሎም እዋን ዝደጋገፉሉን ዝማያጥሉ መገዲ ግን ክፍጠር ኣለዎ ማለት እዩ ድርዑ ኾነኪ ምስወሲ ኣብ የጓንፍኩም ዶ ኣብዚ ናትኩም ኦፒዲ ኣብቲ ኦፒዲ ንሪኦ ከለካ ተማላሲ ክፍሊ ሕማማት ትሪኦ ከለካ ሲ የጓንፍኩም ዶ ካብ ደገ ዝመፁ ኣብዚ ዓዲ ምስ መፃኹስ ፍኹስ ኢልኒ ምስ ትፈልጦ ክዕልሉ ዒለ እቲ ኣብዚ ፅቡቕ ቀኒ ሕጂኻ ናብኡ ክምለስ ዘይና ብዛ ብሕትውና ይገለብሉካ የርኤካ እዩ እቲ ኣብዚ ኮንካ ምዝራብ ምስ ሰብ ምልዛብ ምስቲ ብፃይካ ምስ ሓውካ ምስ ፈታዊኻ መታዓቢታ ምዝራብ ሲ ንባዕሉ ሓደ ቴራፒ ወይ ከዓ ናይ መድሃኒት ከም ድኽነስ ዘርኤካ ነገር ኣብዚ መፅኦም ሲ ከምዚ ተፈሲዎም ሕጉስ ኢሎም ትሪኦም ክመፅእ የብሉካ ኣብ ኣምስ ኮዳ ይገብርዎን እዮም በሪ ናሉ ሕጂ ድሕሽ ወርሒ መፅኦም ይብሉ እዮም በቃ ደልይዎም ነቲ ናይ ሶሻል ደጎሪካ እቲ ማሕበራዊ ሂወሲ ይፈኾሰካ እዩ ምትዛረብ ከለካ ተወፅእ ከለካ ሲ ከምዚ ቶክ ቴራፒ ዝበሃል ምዝራብ ቴራፒ ማለት እዩ ካልእ ምስኣ ክርዳእና ዘለዋ እውን ከምዚ ክንብሎ ፀናሕና ምልክታት ዘርኢ ዓቕሉ ዝፅቦ ሰብ ነብሱ ምክልኻል ዘይክእል ወይ እውን ጥሬቱ ካልእ ብፍላይ እውን ኣዝዩ ከዓ ፅፉፍ ዝነበረ ሞ ናብ ከምኡ ዓይነት ምልክታት ዘርኢ ቃንዛ ርእሲ ዘይቋርፅ ወይ እውን ዝተፈላለየ ምክንያታት ብምምፃእ ካብ ብዙሕ ነገራት ዝተርፍ ክንርኢ ከለና እውን ከም ማሕበረሰብ ሰብ ጥራሕ ዘይኮነ እቲ ማሕበረሰብ እውን ሓላፍነት ስለ ዘለዎ ከምዚ ዘለዎ ወይ ከምዚ ምልክታት ዘርኢ ብፃይና ብዝህልወሉ ከዓ ብትኹረት ትኸውን ዘለዎ ወይ ከመይ ከም ዘለዎ ኣብ ግምት እቲና እቲ ክንሕግዘሉ ንኽእል ባይታታት እውን ባዕልና እውን ክንፈጥር ኣለና ምክንያቱ ከም ኤርትራውያን ኣዝና ሕቡናት ኢና ንውሒ ዘለና ኢና ዋላ ተሸጊረ ክንብል ብዙሕ ኣይንደፍርን ኢና ግን
እቲ ከባቢና ከም ዝከለልን ከሎ ቀልጢፉ ክሕግዘና ከም ዘለዎ እዚ ኣገዳሲታ ንኣብነት ሓንቲ ክነግረኩም አንተ ቦታይ ማሲስ ከምዚ ስራሕ ገለ ነይሩ ሕጂ ሓደ ፍልይ ዝበለ ነይሩ ካብቲ ከባቢ 38 ነበር ባዕጎጽዩ ኣዝዩ መስተ ሰቲ ሕጂ ከም መስተ ሰቲ ከም ሱኻ ከም ዝፋን ድፈቱ ሰብ ነፍሱ ቆፂርዋ ወይ እውን ሰው ሕወስ ሶም ካሁም በቃ ከም ኣብገሊውስ ዳርጋ አልኮሊዛቶ ዝዕብድዩ እዚ ከምዚ በት ባህር ንብለኻ ዝስድዩ ሲሉ ማዕበያ ዝበደሎ ገለገልና ተባሃለ ቶም ገሊኦም ሆዱምሱ ቶም ገሊኦም ካ ጥራሕ ሓሚዮም ሆዱ ቶም ብዙሕ ብፍላይ ከማን ሓሚ ድሓር ብገለ ዕድል ረኺብና ምስ ረኸብኮ ዓብይ ዝኾነ ናይ ስነ ኣእምሮ ፀገም ነይሩ ትወዲ እዚ አንዛይቲ ዲስኦርደር ድባል ሱኻኒ አንዛይቲ ዝናይ ከመይና ከምሎ ናይ ኣእምሮ ጭንቀት እወ ጭንቀት ሱኻ ብብዝሕ ግዜ ኻዝ ፓኒክ አታክ ይጋጡ ቀጣሊዮ ሞንጎ ሃንደበት ሓሳባታት ምስተላዕሎ ህርመት ልቡ ኹቃ ጥሩ አይክልኒ ቢትስ ለይቲ ብዙሕ አይድቅስኒው ዳርጋ በይን እዩ ዝሓድር ልቹ ወሊዑ ገለገለ ድሓር ቅርብ ይልኽዕሎ ምስ ፈቶንኩ ዓባዓብ ሽግር እዩ ኦፍ ኮርስ ኣብ 40 ዓመቱ ብዙሕ ነገራት ሓሊፉ ብኸምዝ ደጥረዮ ግን እዚ አንዛይቲ ዲስኦርደር ድባሃል ነይሩ ሕገዝ ስለዝነበሮ ክርዳሉ ስለዝነበረና ድሓርቲ ከባቢኡ ክርዳኦ ጀሚሩ ሓደ ክገርመኩም ካብቲ ዝገብሮ ዝነበረ ትመስተድ ሰትዮ ወይ እውን ከምዚ ነና በተለምዶ ንብሎ ወዲ ሹቅ ገለ ክመስሎ ድፍትን ነበረ ምልክታቱ ሓቢሊ ማለት ከባቢኡ ደይክቅበሎ ስለዝኽእል ከም ጽሉል ይዚ ከም ዕቡድዩ ገለ እንደክብሎ ፈቲ ክሪኦ ጀሚሩ ወላ ዘለዎ ናይ ስራሕ ባይታውን ክጠርፍ ክእል እዩ ስለዚህ ነዝን ክሓቢኡ ኣብቲ ሕብረተሰብ ኢሉ ነቲ በቃ ትንክፍ ነቲ የስቲ ባዕሉ ገለገለ እዚ ወዲ ሹቅ ዓይነት እንዳተባሃለ እዩ ዝኸይ ነይሩ ግን ኣብ ውሽጡ ዝነበሮ ሽግር ድሓር መቸም ብዙሕ ኬና ናይ መድሃኒት ሓገዝ ተገይርሉ ገለ ሕጂ ሓደ ካብቶም ኣዝዮም ኣፍሪቲ ሰብ ኮይኑ ደሎ ማለት እዩ ስለዚህ ከባቢና እውን ክሕግዘና ክርዳኣና ጥራሕ ከም ዘለናዮ ተቐቢሉ ዘይኮነ እንታይ ክኾን ይኽእል ፀገምና ኢልና እውን ነቲ ምሳና ዘሎ ብፃይና ዳይ ክንገብረሉ ወይ እውን ሓገዝ ክንቅርበሉ እዚኣውን ሓላፍነት ከም ዘለና ምግንዛብካ ተገድስ በጣም ይጽቡቅ ስለዚህ ክቡራት ተኸታተልቲ ብዛባ እዚኣ ዛዕባና ኣብዚኣ ክንውድኢና እቲ ዛዕባናውን መሃርን ሓባርን ኮይኑ ክትረኽብኩም ከም ትኾኑ ተስፋ ንገብር ኣብቲ ዝመጽእ ዘሎ ዛዕባና ብዛባ ኣብ ሕጂ እዋን ብጣዕሚ ፕሮብሌም ኾን ዘሎ ብዛባ ኦቲዝም ክኸውን እዩ ሽዑስ ካብ ንራኸብ ምጸጋ ጥዕናና ንቐኒ ሰላም